መራኸቢ ብዙሃን ኣብ ፍሉይ ዘመንን እዋንን ዝተወልደ ዘይኮነስ ኣብ ዝሓለፉ ዘመናት ናይ ሕጂ ዘሎ ስልጣንን መራኸቢ ብዙሃን ዜና تستمعون الآن إلى برنامج أبحث عن الحقيقة مع الداعية آدمسون برهان. بسم الله الرحمن الرحيم والصلاة والسلام على نبينا محمد وعلى آله وصحبه أجمعين. كبرات أحوات كم يتهونوا كما لهم كل سنة وأنتم طيبين. نبزي دهر عيد زمتعنا الله سبحانه وتعالى خلاتنا بتعمنا مزجن الحمد لله نبل مالتي كلاتكم أحوات كما لهم كم تأرأس تريوز لهم نايلو معتي مدب كابت زحلفه زقصلو ኮይኑ أرأستنا عيسى ولد مريم ويكا يسوس أي موتى أي تسأل زبلي سلازي إن شاء الله من البات زي عبي كابتي مسكرست الناس فلالينا نتبس لزهونه من البات جيزة وزلنا خيلي بحنساب زود عليكونه زتفلالي أرأستي كان متينا مالتي نابنت تسائل مويتو زبل كم اون نمنتايو تسائل مويتو زبلو مويتو ابصر سمعت ختسيديو اذا نايتن ساي زبحال ناي حاتيات منصح زبحال وي ناي ورش حاتيات تباهيلو سفلت زياتهم زامسلو مسؤ زخدو نغرات سلا زخونو كنريو مينا مالتي ان شاء الله. مجمريا كن بمنتاي جمر أب معراف 457 أب قرآن تايبل وقولهم إنا قتلنا المسيح عيسى بن مريم رسول الله وما قتلوه وما صلبوه ولكن شبه لهم وإن الذين اختلفوا فيه لفي شك منه ما لهم به من علم إلا اتباع الظن وما قتلوه يقينا. سلازي الله سبحانه وتعالى بزن تايبل نحنا لأخنا الله ود مريم المسيح عيسى قتلنا يوم بمبالهم قداي رقيبنا يوم أي قتلوه أي سقلوه قنت مساسيلوهم اتم بزو قداي زي استفلاليو عب ترطاري وي ام ترطار الله اتناتهم قمت زمرحهم دا أنبر نشتي نقروا كاز فلطو يبلومن برقز دما فتسيمهم أي قتلون يبل معرف 457 مالتي حدا سبات أب قرآن تسائلو مويتو زبل على لهم نمد نجار زوم صوخ هلو خيل نجارجن قرآن تاي زارب بقلتي ود مريم عيسى ويكا يسوس أي قتلو أي سقلو سلازي قلت زخري مبرهي مالتي سلازي نساتهم كومو بمبالهم أبتناتهم كأمتينا هالرئي كلنا مخناتو أبسلمنا يلن كالي نجر وي تسقيلو ديو وي كأمويتو ديو قلز بهالو نجر يلن قن الله سبحانه وتعالى بل رفعه الله إليه بل نجر قن نبو أعريقو مالتي كي موتن كله أي موتن بخوم إخاء أبز مت كم تنبيت قليت أزولو أبدا حرق يزيز مت مالتي ناي ممت أقول دايو قل زيتاتون مسؤو مسنا مجرشا كنرينا مالتي معاسي كم يزمت زبل كمون بقرآن ويك أحاديث تدقفون كنم صينا مالتي جانب زنتاي زقبر اتي زولو نقرات واقع بلو ويك اتزولو نقرات هم مصحافسي كوف كونو بلوهن كئلا لنا مالتي اتي زولو كم زي بحاسوت نقر زار مزراب زي كونه زي اللي نقر امتيخا مترق ترندا ترقم كان كالئ مقلاي زي كونس اتي زولو نتبي سبكا كفيتو تا مصحافو رئي ناتو تاشو مالتي سلازي انتاي بلو كان مجمرتا خنجمر دحر كوينا تناي مقتال ناتو اي تقتلن ويكا تقتلوا اي تقتلن نزبل قداي بزح مرمراتات ون بعلاتهم اب كرستنا تخايدي مالتي بتوم تيولوجيان زبحالو ناتهم زخونه مرمراتات اللهم سلازي بمصحف قدس مسرت ون نغزا رسول دحر رئينايو أي تسألن
ኣይሞተን ልክዕ ተሰቂሉ ሞይቱ ዝብል ኣሎ የለን ማለት ኣይኮነን ኣይተሰቀለን ከምዘይ ሞተ ከምዘይ ተሰቀለ ዝገልጽ ከ ኣሎ ክልቲኡ ነገር ኣሎ ማለት እዩ ስለዚ ነዚ ኸኒ እቶም ካልኦት መጽሓፍቲ ዘይተቐበልዎም ካብ 74 ንላዕሊ ዝኾኑ ወንጌል መጽሓፍቲ ኣለዉ ሎሚ እቶም መጽሓፍቲ ናይ ካልኦት ኣብዞም 4 ዘይተጸንበሩ ወይ ኣብዚ ሕጂ ዘሎ መጽሓፍ ቅዱስ ናይ ትግርኛ ናይ ኣምሓርኛ ገለ ኣብዚ ዘይተጸንበረ ዘይተቐበልዎ ካልኦት መጽሓፍቲ ኸ ብዚ ናይ ሞት ናቱ ናይ ምትሳእ ዝበሃል ጉዳይ የልዕል ዶ ንኣብነት ናይ ባርናባስ ወንጌል ዝበሃል ኣሎ ናይ ጴጥሮስ ዝበሃል ኣሎ ናይ መግደላን ማርያም ዝበሃል ኣሎ ዝኣመሰሉ ካልኦት ወንጌላት ብዛዕባ እዚ ናይ ቅትለት ናይ የሱስ ዘለዓልዎ ነገር ኣሎ ዲ የለን እንድሕር ኢልና ኸ ንዑ ተመሊስና ክንርኢና ማለት እዩ ኣብቲ ዝመፅእ ዘሎ ስለዚ ሕጂ ናይ ሎሚ ከም መእተዊ ዝኾነና መሰረታት ነገራት ኣብቲ ናይ ምስ ናይ እስልምና መርገፅ ኣራእይና ክንዛረብ ከለና እንታይ ንብል አላህ ስብሓን ወተዓላ ፈፂሞም ከም ዘይቀተልዎ ኣይቀተልዎ ኣይሰቐልዎ ብል ማለት እዩ ስለዚ እንሻ አላህ ናብ ኩሎም ክበፅሕ ሰሃትኩም ሸር ግበርዎ ንኹሉ ንኽበፅሕ ኣብቲ ናትኩም ፔጅ ድዩ ኣብ ናይ ካልእ ኣድላይ ነገር ስለ ዝኾነ ማለት እዩ ስለዚ ሕጂ እንታይ ይብል ምናልባት ኣብዚ ጉዳይ እዚ ክዘራረቡ ዝደልዩ ክህልው ክእሉ እዮም ከምቲ ናይ መድረኽ ናይ ምዝርራብ ናይ ዘተ ዘለና ኣብቲ ኔትወርክ ኣብኡ ኸይዶም ክንፀሓፍ ንኽእል ኢና ብግሊ ክፅሕፍሉ ይኽእሉ ማለት እዮም ሓደ ሓደ እውን ፀሓፉለይ ኣለዉ ግን ብኻልእ ነጥቢ እዩ ብዝኾነ ኣብቲ ጉዳይ ክንኣትውን ከለና ኣብ መጽሓፍ ቅዱስ እንታይ ይብል ኣብ ሉቃስ 10 ምዕራፍ 10 ቁፅሪ 1 ኣለ ሕጂ ናይ እስልምና ብዙሕ ከምፅእ ኣይክእልን እየ ምክንያቱ ግልፂ ዝኾነ ሓንቲ ጥቕሲ 157 ምዕራፍ 4 ስለ ዘላ ካልእ ንዕኡ ዝፃረር ነገር የለን ነዚ ዝፃረርሲ ወላ ሓንቲ የለን ስለዚ ኢየሱስ ከምዘይሞተ ኩሉ ሙስሊም ከምዘይተሰቐለ ኩሉ ሙስሊም ኣብ ዓለም ዘሎ ብሓንቲ ቃል በዚኣ ቃል እዚኣ ኣረጋጊፁ ማለት እዩ ሕጂ ንምንታይ እዩ በዚኣ ኣረጋጊፁ እንድሕር ኢልና ምክንያቱ አላህ ስብሓን ወተዓላ እቲ ኢየሱስ ኣበይ ከም ዝነበረ ዝፈልጥ ዝኾነ ጎይታ ማለት እዩ አላህ ናይ በዓል ማርያም ናይ በዓል ኢየሱስ ናይ በዓል አብርሃም ናይ ሙሴ ናይ ካልኦት ነቢያት ኣምላኽ ዝኾነ ኢየሱስ እንታይ ገብር ነይሩ እንታይ ገይሮሞ ዝፈልጥ ጎይታ እዩ ኢየሱስ ኣበይ ኣሎ ሕጂ ዝፈልጥ ጎይታ እዩ ስለዚ ምስክርነት እቲ ዝዓበየ ምስክርነት ናይ ፈጣሪ ጥራሕ ክኸውን ዘለዎ ምክንያቱ ነቢ መሓመድ ሰለላሁ ዐለይሂ ወሰለም ኣብዚ በረኻ እንድሕር ርኢናዮ ናይ በዓል መካ ኣብ ሓደ ጽሙዋ ዝኾነ ቦታ ርሒቑ ካብ ዝርከብ ማለት እዩ ካብ በዓል እስራኤል ወይ እቶም ይሁዳውያን ዝነበሮ ፍልስጢን ካብኡ ርሒቑ ዝርከብ እዩ ብዛዕባ ናይ ኢየሱስ ጉዳይ ብዛዕባ ናይ ማርያም ጉዳይ ዝፈልጦ ነገር ወላ ሓንቲ የብሉን ወላ ሓንቲ ዝፈልጦ ነገር የብሉን ሓበሬታ እውን የብሉን ብዛዕባ እዚ ማለት እዩ ስለዚ እዚ ሓበሬታ እዚ ዘይብሎም ዝኾኑ ነቢ መሓመድ ብዛዕባ ኢየሱስ ኣይተሰቐለን ኣይሞትን ኢሎም ክዛረቡ ኣይክእሉን እዮም ብነፍሶም ምክንያቱ ሓደ መርቱዕ የድልዮም ማለት እዩ ግን እቲ ንኩሉ ዝርኢ ዝኾነ ምስክርነቱ ዝሃበ ጎይታ ንሱ ባዕሉ ይዛረቦም ኣሎ ማለት እዩ ኣብ መጨረሻ እንታይ ኢሎም ንስኻ እኮ ኣብቲ ግዜ ኣይነበርካን ኢሎም ንሕና ንነግረካ ዘለና ናይ ማርያም ታሪኽን ናይ ኢየሱስ ታሪኽን ኣብቲ ግዜ ተስኻ ኣይነበርካን ንማርያም መን እዩ ዝዕብያ ኢሎም ዕጫ ከዋዳድኡ ከለዉ ኣይነበርካን ንስኻ ስለዚ እዚ ዘይነበርካዮ ጉዳይ ናይ ርሑቕ ዝኾነ ታሪኽ ንነግረካ ኣለና ናይ ርሑቕ ታሪኽ መን እዩ ሕጂ እዚ ክዛረቦ ዝኽእል ብጀካ ሓደ ፈጣሪ ካልእ ክዛረቦ ዝኽእል የለን ማለት እዩ ድሓር ከ እንታይ ይብል ማ ለሁም ብሂ ሚን ዕልም ኢላ እትባዕ ደን እሶም ነቲ ዝጠራጥሩ ነገራት እዮም ተኸቲሎም ዝኸዱ ዘለዉ ነገር ግን ወማ ቀተሉሁ የቂና እዚኣታ ናይ መጨረሻ ብርግፅ እዩ ዝብል ኣላህ ኣረጋጊፁ ክልተ ግዜ እዩ ወማ ቀተሉሁ ዝብል ዘሎ መጀመርያ ወማ ቀተሉሁ ወማ ሰለቡሁ ይብል ኣይቀተልዎ ወላ እውን ኣይሰቐልዎን ኣይረኸቦን ማለት እዩ ከመይ ገይሮም ረኺብናያ ኢሎም እሶም ከመይ ገይሮም ረኺቦም ሰቒሎሞ ንመን እዮም ሰቒሎም እዚታት ናይ ገዛ ርእሱ ዝኾነ ተኣሽሙ ክመፃና እዩ ኣብ ትንተና ክንመፂና ማለት እዩ መን እዩ ተሰቒሉ እቲ ኣብዚ ሹቢህ ኣለኹም ዝብል ዘሎ ኣላህ እንታይ ማለት እዩ እዚታት ዝብል ከዓ ናይ ሞት ናይ ኢየሱስ ገለ ዝበሃል ጉዳይ ብዙሕ
ኣብ ርእሲኡ ኣብቲ ናይ ሞት ናይ የሱስ ዝበሃል ሞይቱ ተሰቂሉ ዝበሃል ዓበይቲ ዝኾኑ ናይ ክርስትና ማእዝናት ወይ ከዓ ናይ ኣምልኾ ማእዝናት ስለ ዝገበሩ ብኡ ከዓ ስለ ዘምልኹ እዚ ማእዝናት እዚ ኣብ ምንታይ ይጠልጠሊሉ ዘሎ ኣብቲ ሞት ስቕለት ናይ የሱስ ንዓና ተሰቂሉ ኢሎም ይኣምኑ ንህዝቢ ማለት እዩ ንህዝቢ ተሰቂሉ መፂኡ በጃ ሓሊፉ ምእንተ ሓጢኣትና ሓጢኣት ኣለዎ ዲሰብከ እዚታት ኩሉ ክመፅእ ክእል ኣለዎ ማለት እዩ ስለዚ እዚ ኩሉ ምክንያታት ንክስቀል ዝገብርዎ ዘለዉ እንታይ እዩ ዝብል ከዓ ናይ ገዛ ርእሱ ዝኾነ ኣስተምህሮ ከነምፂና ማለት እዩ ሕጂ እቲ ናይ ስቕለት ናይ ቅትለት ናይ የሱስ ዝበሃል ዘሎ ተቐቲሉ በጃና ሓሊፉ ናይ ውርሻ ሓጢኣት ኣለና ብከምኡ መፂኡ ኩላትና ሕጂ ሓራ ኮይና ኢና ሰብ ሓጢኣት የብሉን ሕጂ ገለ ብዙሕ ነገራት ኣብቲ ርእሲኡ ዝኾነ ናይ ኣምልኾ ስርዓታት ኣብ ርእሲኡ ኣቐሚጦም ዘምልኽዎ ዘለዉ ነዚታት ብምሉእ ዝምለስ الله سبحانه وتعالى بزهبنا له 157 وما قتلوه وما صلبوه أي قتلوه أي سألوه دحرا مجرشا قال انتايلو وما قتلوه يقينا فتصم برقص كويس بالذول برقص فتصم أي قتلوه ما نم كم زيرو خزارب زخيل سب يلن فتصمو ما يقتلوه يلو خزارب زخيل يلن بجكا نعين مسكر زنبري اتي نخلو زرقي زنبري انتاي كم زقبري زفلت قويتا بعلو زدحانو زخونو قويتا يزارب الله مالتي دحين يدو اي دحانون زبلون ناي مصحف قدس مسرتات غيرناون كنرينا مالتي حجي انتاي بل اب لوقاس 10 قطر 1 دحرزي بل قويتا دما كالوت 7 سرعه كالوت 7 سبات مالتي سرعه ببخلت تغيرو خا نابت نسو زخورو زبل كتما سفران قديموم قدميو لاخوم حجي ابزن دحر رينا يسوس غاناتي غداي كيمصون كولو 7 سبات سريع له ماتي بجكاتم 10 تخلت امزيو حجي تم 10 تخلت زبالو لو كن كالو 7 سبات سريعو زيم حجي كم ناي سلايا لومي سريع كاتلوكم كم ناي سلايا بحد السرحو نحد نغير كوم يوم نمتاي لكم الله قدميو لاخوم ስለዚህ ንሱ እንታይ ይገብር ነይሩ ማለት እዩ ሰባት እንዳላኣኸ ኩነታት ኣጻሪዩ ይወፅእ ይኣቱ ነይሩ ማለት እዩ ከይሕዝዎ ከይብልዎ ሕራይ ኣብ ሉቃስ 10 ገሊፆ ዘሎ ማለት እዩ ምዕራፍ 10 ቁጥሪ 1 ካብዚ ናይ ሉቃስ ከዓ ዘረባ ኢየሱስ ኣቀዲሙ ማለት ንኩሎም ከም ዝልእኩም ዝነበረ ኢና ንርኢ ማለት እዩ እዚ ከዓ እቲ ኢየሱስ ትልሚ ክፍጽሞ ዝኽእሎ ማለት እዩ ናይ ሰለይቲ ጉዳይ ኣቀዲሙ ዝዘርግሐ ምዃኑ ኢና ንርኢ ኣብ ማቴዎስ ድማ ከመይ ይብል ኣብኡ ከዓ ብዙሓት ኣንስቲ ርሕቕ ኢለን ይሪኣ ነበራ ንሳተን ኢየሱስ ከገልግልኦ ካብ ገሊላ ዝሰዓበኦ እየን ይብል ማቴዎስ ካብኣታተን ከዓ ማርያም በዓልቲ መግደላን ማርያም ኣደ ያዕቆብ ኣደ ዘቤዶስ ነበራ እዚአን ከዓ ዝኽተልኦ ደድሕሪኡ ዝኸዳ ዝነበራ ማለት እየን እዚአን ብዙሓት ናይ ዓይኒ ምስክር ተባሂሎም ሕጂ ገልፁ ክግለፅ እንድዩ እዚኦም ሕጂ መጀመርያ 7 ሰባት ናይ ስለያ እንተኣሽሙ ሰዲዱ ዝኩሉ ዝገብሮ ዘሎ ሕጂ ንምንታይ እዩ ንምንታይ ይገብራሉ ዝሁሉ እንተ ደኣ ሓደ ሰብሲ ፍሉጥ ከመውቲ ኣነ ደይ ከመውቲ ሕዙን እዮም እዚ ከዓ ብተወሰነ ነገር ኢሉ ዝኸይትሰብን ንኸይመውት ኢሉ ዝገብሮ ሓደ ሰብ ንፈላለዩ ስለዚ ናይ የሱስ ስቕለት ኣብ ማዕዶ ከይኮነስኒ ዝዕዘብኦ ዝነበራ ማለት እየን ተን ኣንስቲ እምበር ካብቶም ምስኡ ኣብ ኩሉ ጉዳያት ዝነበሩ ሓዋርያት ሓደ እኳ ኣይነበረን زين حجي بمعدو نعوز رئاز نبرة منين زين أما تيوس قليت أوزلو زنا نست رح ينيرن قالوا أدقن كلهم نيرو بديم أي نبورن زبلي حدوكا أي نبرن يبل كابتم مسؤوز نبورو هواريات حدوكا أي نبرن بزعبازي كزاروبون كلهم هم زيبلو مالتين سقلت بمستير زتسرح قدايو يبلو يسوس تسائلو تقابيرو زبحالو لبوتا تقا نا يوسف ودي أرميتا زبحال زونا نحرشا بوتا سلز نبره እቲ ተቐቢሩሉ ዝበሃል መቃብር ንገዛ ርእሱ ከመይ ነይሩ መቕበር ቦታ ዝበሃል ተቐቢሩሉ ዝበሃል ሕጂ መቃብር ኣይኮነን ከምዚ በዓቲ ዮሴፍ ወዲ ኣርሜታ ዝውዕለሉ ናይ ሕርሻ ቦቱ እዩ ነይሩ ዮሴፍ ኣብቲ ጥቓ ማለት እዩ ናይ ሕርሻ መሬት ዝርከብ መውዓሊ ቦታ እዩ ቢሾፕ ከምዚ ጂም ቢሾፕ ዝበሃል ሓደ ቀሺ ጂም ዝበሃል ክርስቲያናዊ ምሁር እዚ ኢየሱስ ዝሞተሉ መዓልቲ ኣብ ዝብል መጽሓፉ እንታይ ይብል ናይቲ ዝሞተሉ ተባሂሉ ወይ ከዓ እቲ በዓቲ ኣትዎ ተባሂሉ ክገልጾን ከሎ ስፍሓት ናይቲ በዓቲ ማለት እዩ
ንጎኒ ይብል 5 ጫማ ቁመቱ 7 ጫማ ዕምቆቱ 17 ጫማ ከም ዝነበረ ይነገረና ማለት እዩ ስለዚ እዚ ሕጂ መቃብር ዘይኮነስኒ ክንርዳእ ንኽእል ከምዚ መቃብር ከም ዘይኮነ ከምዚ ዓይነት ግፍሕን ገለን ዘለዎ ማለት እዩ ኣብቲ ግዜ እቲ ስለዚ እዚ ሕጂ እንታይ ኢሉ ዝገልጾ እዚ ይብል ሓደ ሰብ ሎሚ ዝትምነዮ ናይ ገዛ ግፍሒ ይብል ሓደ ሰብሲ ዝትምነዮ ዘሎ ናይ ሓንቲ ክላስ ትበሃል ዓባይ ዝትምነያ ገዛ እዩ ኣብ ከምዚ ገዛ ተቐቢሩ ኣይኮነን ዝበሃል ጉድጓድ ንሕር ኮይኑ ኣብ ጉድጓድ ስለዚ እዚ መውዓል ቦታ ምዃኑ እዩ ዝገልጽ ዘሎ እዚ ሕጂ መን እዩ ናይ ክርስቲያን ቴዎሎጂ ወይ ከዓ ናይ ክርስቲያን ምሁር እዩ ከምኡ ዝብል ዘሎ ስለዚ ወንጌል ባዕሉ ከም ዝመዝገቦ እቶም 12 ሃዋርያት ምስ የሱስ ዝነበሩ ኣብቲ ኣገዳስን ወሳንን ዝኾነ ናይ ሽግር መዓልቲናቱ ናይ የሱስ ሃዲሞም ከም ዝኸዱ ይነግር ኣብ ሽግር መዓልቲ እዮም ሶም ሃዲሞም ዘለዉ ኣብ ማቴዎስ 26:56 እዚ ኩሉ ግና እቶም መጽሓፍቲ ነቢያት ምእንቲ ክፍጸሙ ኮነ ሽዑ እቶም ደቂ መዛሙርቲ ኩሎም ሓዲጎሞ ሃደሙ ኩሎም ሓዲጎሞ ሃደሙ ኣብ ምዕራፍ 27:56 ሕጂ ኩሎም ሃዋርያት የለውን ኣብዚ ግዜ እዚ ክትሓዝ ኩሎም ንሱ እንድሕር ሓዲጎሞ ሃዲሞም ኮይኖም መን እቲ ናይ ዓይኒ ምስክር ተባሂሉ ተገሊጹ ዘሎ ናይ ዓይኒ ምስክር ከኒ ኣብዚ ሃዋርያት ክኾኑ ክእሉ ዶ እቶም ደቂ መዛሙርቱ ኣይኮኑን ኣብ ናይ ሞት ስቕለት ናይ የሱስ ዝበሃልሲ እቶም ሃዋርያት እቶም ደቂ መዛሙርቱ ማለት እዮም እቶም ደቂ መዛሙርቱ ምስኡ ዝነበሩ 12 ብሕልፊ ፍጹም ኣይነበሩን ባዕሉ መጽሓፍ ቅዱስ ይምስክር ኣሎ ሕጂ ኩሎም ሓዲጎም ሃዶም እንድሕር ኢሉ ኩሎም ማለት እንታይ ማለት እዩ ኩሎም ማለት ሓደ ካብኣቶም ነይሩ ማለት ኣይኮነን ኩሎም እንድሕር ኢሉ ዓይነት እዮም እቶም ኩሎም ዝበሃሉ ዘለዉ እቶም 12 ሃዋርያት እዮም ስለዚ እቶም 12 ሃዋርያት ኣይነበሩን ይብል ኣሎ መጽሓፍ ቅዱስ ኣብ ማቴዎስ 26:56 ማለት እዩ እንድሕር ኢኹም ኣብ ካልእ ቦታ ኣብ ማርቆስ 14:27 የሱስ ድማ ነቲ ጓሳ ይቐትሎ እተን ኣባጊዕ ከዓ ፋሕ ይብላ ጽሑፍ እዩ እሞ በዛ ለይቲ እዚኣ ኩልኹም ብኣይ ክትዕንቀፉ ኢኹም ንሱ እውን ኣብቲ ግዜ እቲ ከም ዝዕንቀፉ ፋሕ ከም ዝብሉ ይነግር ኣሎ ማለት እዩ እዚ ከዓ የቕሬታ እዚ ከዓ እንታይ እዩ ነቲ ንሱ ዝዛረብሉ ዘሎ ሓዲጎም ሃደሙ ዝብል ማርቆስ ከዓ የትርሮ ኣሎ ማለት እዩ ከም ዝኸዱ ስለዚ ካብዚ ታሪክ እዚ ሕጂ ናይ ወንጌል ኣልጊሶም ማለት እዩ የሱስ ክስቀል እንከሎ ናይ ዓይኒ ምስክር ኣይነበሩን ማለት እዩ የሱስ ካብ ሞት ክትስእ ከሎ ዝብል እምነት እውን ኣይነበሮም ንሳቶም ምክንያቱ ክትስእ ምዃኑ እንተዝፈልጦ ነይሮም እንተፀበዩ ደይ ሕጂ ክትስዩ 3 መዓልቲ ገይሩ ክትስዩ ንሕና ኣብዚ እውን ንፀንሖ ክትስእ ከሎ ከዓ ምስኡ ንኸይድ ናብ ሰማይ ድዮም ወይ ከዓ እንታይ ክኸውን ብድሕሪኡ ይርዩ ማለት እዮም ሕጂ ከምኡ ዓይነት ኣተሓሳስባ ነይሮም እንተዝኸውን የሱስ ክትስእ ኢሎም ዝሓስቡ ነይሮም እንተትኾኑ ወይ ከዓ ኣስተምህሮ እሶም ዝፈልጥዎ ነይሮም እንተዝኸውን ምተፀበዩ ነይሮም ምክንያቱ ኣቐዲሞም ብዛዕባ እቲ ጉዳይ ዝፈልጥዎ ነገር ስለዘይነበረ እዩ ሕጂ ማርቆስ ድማ ከምዚ ይብል ድሕሪኡ እቶም 11 ኣብ መኣዲ ተቐሚጦም ከለዉ ተጋሃደ ነቶም ተንሲኦም ዝረኣይዎ እውን ኣይኣመንዎን እዮም እሞ ስለቲ ዘይምእማኖም ትርልቦም ከዓ ዘለፎም ሕጂ ድሕሪእና እቲ ታሪክ ወላ እውን ኣብቲ ንሳቶም ካብኡ ከይዶም ኣብታ ዓባይ ወይ ከዓ ኣብታ ላዕለወይቲ ገዛ ትበሃል ላዕላይ ገዛ ትበሃል ናይ ራሶም ዝራኸቡላ ኣብኡ ይኸይድ የሱስ ሕጂ ኣብኡ ምስ መፀ እዚ ድሓር እዛ ናይ መንፈስ ጉዳይ ትበሃል ኣላ ኣብዚ ናብቲ ገዛ ከመይ ይርኣትዩ ገለመታት ትበሃል ክንሪኣ ኢና ዝመፅእ ዘሎ ምስኡ ተተሓዘ ነገር ስለ ዘሎ ግን ንሳቶም ሕጂ እዚ ንሳቶም እውን እንታይ ነቲ ጉዳይ ሳይኣመንዎን ይብል ኣሎ እሱ መፅኡ ተጋሂዱ ኣብቲ ገዛ ዝነበርዎ ኣትዩ ሰላም ንዓኻትኩም ኢልዎም ሰላም ኢልዎም በቃ ሰንቢዶም ማለት እዩ ሕጂ ንዕኡ ምስ ረኣዩ ምእማን ስኢኖም ንምንታይ እዮም ዘይኣመኑ ኣብዚ ሕጂ ዘሎ እቲ ቀንዲ ንምንታይ ዘይኣመኑ እዞም ሰባት እዚኦም እንተደኣ የሱስ ክትስእ ኢሎም ዝፅበዩ ነይሮም ኮይኖም ቀዳማይ ኣብኡ ምትፀበይዎ ነይሮም ነገር ግን ከምኡ ኣይነበሮምን ስለ ዝኾነ ኣብዚ ከዓ መፂኦም ኖ ይፈልጡ ነይሮም እዮም ግን ኣብቲ ሓደ ገዛ ከይዶም ክፅበይዎ እዮም ድሕር ዝብሉ ሰባት ኣለዎ ኮይኖም ግን እሞ ኣብቲ ላዕለዋይ ገዛ ምስ ከደ እንታይ እዩ ዝብሎም ዘሎ ኣይኣመኑን ንሳቶም እውን ነቶም ተንሲኡ ዝረኣይዎ ኣይኣመንዎም እዮም እሞ ስለቲ ዘይምእማኖም ትርልቦም ከዓ ዘለፎም ዘይምእማኖም ሕጂ ንሱ ዘሊፎም እንታይ እንድሕር ሓደ ነገር ተማሂርካዮ ነጊርካ ኮይኑ በቲ ዝነገረካን
ንምንታይ ከም ዝገብር ክብለካ ከሎ ኣትሊስት ግን እዚኦም ዝፈልጥዎ ነገር ኣይኣመኑን ዋይ ተሪ ልቦም ይብልዎ ልቦም ስተሪሩ እሞ ሕጂ ከመይ ክሒዶም ማለት ድዩ ቀዳም መጀመርያ ፈልጡ ነይሮም ብዛዕባኡ ድሓር ግን ንሱ ምስ ከደ ክሒዶም ማለት ድዩ ብትሪ ልቦም ዘለፎም ዝብል ዘሎ እንተረኣ ከምዚ ዓይነት ኣብ ምዝላፍ በፂሖም ንሳቶም ነቲ እሱ ዝመሃሮም ነገር ኣይኣመኑን ዓብይ ነገር እዩ ሰብ ማለት ኢየሱስ ክመውት የኽብል ኢልዎም ሲ ነዚ ነገር እዚ ኣይኣመኑዎን እንድሕር ኢልካ ብትሪ ልቦም ከዓ ዘሊፍዎም እንድሕር ኢልና እዞም ሰባት እዚኦም እውን ነቲ ድሓር ዘምፅዎ ሓበሬታታት ከመይ ጌርካ ኢኻ ተኣምኖም ትኽእል ምክንያቱ ዘይምእማን ነገር ኣለዎ ማለት እዩ ብሓንሳብ ከም ዝኾኑ ኣብ 3 መዓልቲ ዝኩሉ ነጊርዎም እንድሕር ኮይኑ ማለት እዩ ኣነ እንታይ ዝብል ዘሎ ነጊርዎም ተደኣ ኮይኑ ኣብ 3 መዓልቲ ክትስእ ኢልዎም ተደኣ ኮይኑ መጀመርያ ክፅበዩ ነይሮም ግን ኣይተፀበዩን ስለዚ ድሕሪ ዛ መሰጋገሪ ክምለሰኩም እየ مع مساي صنع مراخبي بوزهان أفولي زمن أوان استولد زيكونس أبز حلفو زمانات ناي حج زلو سلطانن مراخبي بوزهان زي عبلولو زمن أي نبرن كابز تبقيسا راديو سلام بخلو ناي بوزهان مراخبتات بمقدي معبلات راديو ديجيتالاوي ساتلايتن ناي كتتافنوي مدرخاتن اندرويدن كمون حفشاوي مدلوات زينا دمتن اتونن كوينا أبو داي إرثرا تقدس مرببيا نعسران 4 ساعات بزي مقراص بوانقوا تقرينيان عربيان مدباتات فنو راديو سلام نملا حبرت سب إرثرا زستمهرن مش كل قداياتهم زواساءن سلام كسفنن نقحات كحدسن يواساء بخلو إلكترونيك مقدتات بمقدي معبلات راديو ديجيتالاوي ساتلايتن أبيلو يفنو علامانا سلامن مكالن تتصوارنتن حبير كاناي منبارن كسفن يسرح ناي سلمنا كبرتات مورالن بوق ባህላዊ ክብረታትን ምዝርጋሕ ናይ ጓል አንሰይቲ ክብረትን ኣብ ሕብረተሰብ ዘለዋ ዓብይ ግደ ብምዃኑ ብጉዳያን ጓል አንሰይትን ኣቁልዑትን መንእሰያትን ከምኡን ዕድመ ዝደፍኡ ፍሉይ ምክንኻን ክግበረሎም ይፅዕር ንሃገራዊ ምዕባለ ምሕጋዝን ዓረብ ቋንቋ ምስትምሃርን አንጻር ድኽነትን ድንቁርናን ምቅላስን ራድዮ ሰላም በዚ ዘስዕብ ናይ ብዙሃን መራኸበታት ድሮፈኑ ጀሚሩ ኣሎ ብሳተላይት ናይል ሳት 12687 ፍሪኩዌንሲ ይፍነው በመገዲ አንድሮይድ አፕልን በመርበብ ኢንተርኔትን ሰላም ሚዲያ 61.com ይፍነው በሁሉ መገልታት መራኸቢ ብዙሃን ይፍነው ራድዮ ሰላም ንሰላምን ንሲኒትን آدمسون برهان السلام عليكم ورحمة الله وبركاته كبرات أحوات مريسكم الله أتي نزاره ولزربنا أتا ناي ماريكوس 14 16 ماريكوس دحرينتهم 11 أب منقد أب مقاد تقاميتهم كله تجاهده بدحريو مالتي نتهم 11 أما قاد تقاميتهم كله تجاهده نتهم تنسيهم زرعيوه أي آمنوا ما أتي سلتي زي مؤمنهم ترلو بوم زلفهم يلتقيش هو زلوا مالتي سلزي أبزي قدايزي مالتي ماريكوسون ويكا لوكاسون بتزماماد انتاي قليت الله إذا زربازيس أب كرميهم كم عشنة مسيلو ترأيهم سي أي آمنونن تندق نسيو مالتين شعوك كم تعطوا إذا قلتكو مسؤوز نبر عمانيين اندحريلنا أما تيوس 27 55 قليت وزلو
مسؤ زخدا زنبرا بعل مقدالان مريم أدي يعقوب زبديوس زعما السلام عليتين زياتن مسؤ كاتاتلا زنبرين حجي زين ريኦም السنس خمز رأيا أبت مقابر كيدن قاله ويك أهم زتسق قاله فليتن يبلالو مصحف نابيت مليسن نابتم هواريات نتم هواريات حجي نجيرونهم كم زتسق كم زبل نجيرونهم حجي جن ساتهم أنا حجي مسمن يزلهم مستم هواريات تم دق مزامرتو ما أنا هتو دق مزامرتو مالت مسؤو كل نجر قديفهم ضد حريق زخودو زنبورو سبعتيم سلز إزياتهم حجي مس نجروهم نتم دق مزامرتي نسو قرب مصي زي يسوس قرمي أبعتهم قرب مصو مالتي إذا زربازسني انتي كوين تسمعوهم أب قرميهم كم عشنت مسيلو ترأيوهم سي أي آمنونن عشنت يلوم مزي إذن عاشاشو زين يلوم مالتي كم عشنت مسيلوهم تزربع واي كم يقرئ كم عشنت مسلم انت رأساتهم زفولتو نيرهم كوينهم نتو قداي كم يقرئ عشنت مسلم حجي انتي يرئي كابزي نساتهم أبتجزهم كيدهم تمليسهم وزلوبتا أو خفيلهم زعبانا يسوس قداي جنسهم عنيرهم قاليهم وبلو تسقيلهم قاليهم مويتو قاليهم كمزو تسيئو قاليهم كمزو بلو حجي انتاي زمصم زلو ورثات راح يزمصم زلو مالتي مخنياتو نعيلم سكر ينبرون كم تزرعنا لوقاس كان انتاي بلالو تندق نسيهم كيدن مس نغروم نسومنا يامنون حجونا يامنون مليسهم زي مالهم مقد حجي زي نعانون كم عشنت تمثيلو زترأيهم نجر يسوس مسمت أون زي آمنو مخنيات لبهم بتر لبومي إلو يسوس قال يتصوب زنريو جن نساتهم جريشهم عشنت كمان يلو مونيرهم تندك نسيهم متأخر الله نقرأهم تنانسي عشنت زي كم عشنت مسيلو ترأيهم سي أي آمن ونن سلازي حجي انتاي نرئي أبزي أبتي ناي تاريخ ناي يسوس تسقيلو ويتتحيزو كاب أعمال تجمر تتحيزو تسقيلو كاب تبها القداي مجمرة ناي عين مسكر فتس إمام توم هابريات ويتم دق مزامرتي كم زي نوبرو نايتنا نستز مص حبريتاتات ويكا ناي كالو سبات قبولو نيروم مالتي نعون ينصغو يم نيروم اكن زقبلو انستهم إلن كزاربهم هو حقخن اي نحنا سنصبين لينا دلنا مخنياتو دحر 3 سمعات خدسيلنا نديو كم زيات هون تزبلون اكو ابتو غدايسي امنو يفلطو نيروم يم كنبل نخيل مالتي ግን نساتهم انصارنا يزي يكونوا ንምንታይም አንጻርና ይዞ ኮይኖም ሰብ መጽኡ ነግሮም እንከለውን ከአምኑ ይከአሉ ዕሽነት ኢሎም ነቲ ጉዳይ ማለት እዩ እንደገና ኢየሱስ በዓሉ መጽኡ ከምቲ ዝብሎ ዘሎ ማለት ተመሊሱ ሪኦሞ ኣይኣመኑን እዚ ሁሉ ሕጂ እንታይ ዘርኤካ ዝፈልጥዎ ነገር ስለ ዘይነበረ ዝፈልጥዎ ነገር ኣይነበረን ከም ዝፈልጥዎ እውን ክትገብሮ እንድሕር ደሊኻ እዚታት ይነጽገካ ማለት እዩ نو يفلطو يوم نيروم الدحريلنا زيتات ينصغو نعو انت زفلطو نيروم دا امو خمي يقرم كم زبلو يخاتبل زي لوجيكال ما نمسب زفلطو مالتي قلعون منالبات ودا 10 عام تفلطو زي حجي يسوس زي مؤمنهم بتترو لبوم دحر داني زليفوم زوم سبات زيوم سي نتي نسو عبي غداي زموصو ساتهم كم تزبلو مالتيم كاب غالغال كهمان زبلوتم اورثودوكس كاب غالغال كامص يسكدحنا كايلو زنبرنا ادم يلو زربولو ناي نويح غزي تاريخ حجين عالم افكيروا حدا ودو سديدو نعالم كدحنا زبحالو غداي سي ابس اوشتي 3 معالتي اي امنون انتي كوينم يم كحيدوم ناب كحدد يوم اتيوم زم سوات يوم نتي غداي زي امنو غنا يفلطون يوم زي غداي بيتي ترلبوم زلفوم بلا مون دحر معرك اندزي ترلب نيروم كوينو اب وشت 3 معالتي زخونو غداي كما يقرم يمزيهم كما حلال فولكا زخولو تاريخ ناتو كما يقرم كما حلال فوقول كما يقر كاخا تامنو من السخان زيوم سبات زيوم بعلوكو بترلبوم اندازلفوم كله كما يقر كا تامنو زي حجك فصيمو لوجيك مستي ود سب كحسبو حاسيبون اسلاسيلو كبلو زيك النغري زي بحق مالتي ስለዚህ بتمساسل عند حرينا امزمر داويت معرف عسرا وتر شدشته كمزي يبل نقبو እግዚአብሔር كمزدحنو حجي فلطكو بناي اتا يمانيتي حيل مدحن ካብ ቅዱስ ሰማይ ሁምልሶሉ ይብል ከምኡና ማቴዎስ ማለቲ بحق ድማ በማቴዎስ 16:22 ተመሳሳለሎ ግን بحق እዚኣቶም ሕጂ እንድሕር ርኢናዮም
ብዛዕባ ሞይቱ ከም ዝተስእ ዝብል ዝፈልጥዎ ነገር ከም ዘይነበረ እቶም ሃዋርያት ንርዳእ ስለዚ ናብ ኢየሩሳሌም ትንሳኤ ክሪኡ ዘይተመለሱሉ ምክንያት እውን ስለ ዘይፈልጡ እዩ እዚ ከዓ ፈፂሞም ናይ ዓይኒ ምስክር ከም ዘይነበሩ ተወሳኺ መርትዖ ኸውን ማለት እዩ ስለዚ እቲ ናይ ምድሓን ክንሪኦ እንዲና ሕጂ ግን ናይ ዓይኒ ምስክር እያ ነዛርብ ዘለኹ ምክንያቱ ኣላህ መስኪሩ ኣሎ ኣላህ መስኪሩ ብሓቂ ፈፂሞም ኣይሰቀልዎ ወላ እውን ኣይሞተን ኢሉ መስኪርልና ኣሎ ማለት እዩ ኣላህ ክምስክር ከሎ ናይ ፈጣሪ ምስክር እዩ ምስክርነት ናይ ኣምላኽ እዩ ምስክርነት ብኣምላኽካ ይኣክል እዩ ዝብል ወከፋ ቢላሂ ሸሂዳ ድሕር ፈጣሪ መስኪሩ ወላ እሱውን ባዕሉ የሱስ ኣብ መፅሓፉ ከምኡ እዩ ዝብል እቲ ዝለኣኸኒ እሱ ባዕሉ እዩ ዝምስክረለይ ይብል ስለዚ እቲ ዝለኣኾ ኣብቲ መጨረሻ ዝሰደዶ መፅሓፍ ወይ ከዓ ኪዳን ብነቢ መሓመድ ኣቢሉ ዝመፅእ ኣብኡ ምስክርነቱ ገሊጹ ኣሎ ግን ዝገርመኩም ብተመሳሳሊ ነገርሲ ኣብ ባርናባስ ልክዕ እንተኣሽሙ ከም ዘሎ ነቲ ዝመፅእ ዘሎ ግዜ እቲ ሓቂ ክዝረብ ምዃኑ መሓመድ ዝበሃል ነቢ ምስ መፀ ሰለላሁ ዐለይሂ ወሰለም እዚ ጉዳይ እዚ ክንገር ምዃኑ እቲ ሓቂ እንታይ ገይሩ ኣሎ ማለት ገሊጹ ኣሎ ኣብ ባርናባስ ግን ኣይቀበልዎን ዘይምቕባሎም ፀገም የብሉን ምክንያቱ ድሌቶም ምቕበሉ ድሌቶም የውፅኡ ስለ ዝኾነ ማለት እዩ ኣብ ማቴዎስ እንድሕር ሪኢኹም ኢሳያስ ዝበሎ ኣሎ ናይ ኢሳያስ ዝተዛረቦ ማቴዎስ እንታይ ኢሉ ገሊፅዎ ኣሎ ካብ 6 ክሳብ 8 ምዕራፍ 15 ምእንቲ ስርዓትኩም ነቲ ቃል ኣምላኽ ከንቱ ገበርኩምዎ ኣቱም ግቡዛት ኢሳያስ ብዛዕባኹም ጽቡቕ ተንበየ ከምዚ ኢሉ እዚ ህዝቢ እዚ ብኸናፍሩ የኽብረኒ ልቡ ግና ካባይ ርሑቕ እዩ ትምህርቲ ትእዛዝ ሰብ እናምሃሩ ንኸንቱ የምልኹኒ ኣነ እዚኣ ብጣዕሚ እያ ትገርመኒ የምልኹኒ ትብል መርኣይዋ እንድሕር ክምልኽ ዝግብኦ ኮይኑ ስኒ ብትእዛዝ ሰብ እናምሃሩ ንኸንቱ የምልኹኒ ንኸንቱ እዮም ዘምልኽዎ ማለት እዩ ባዕሉ ተዛረቡ ስለዚ ኢሳያስ እውን ባዕሉ ብዛዕባ ስርዓታት ናይ ሰብ ምእንቲ ስርዓትኩምን ነቲ ቃል ኣምላኽ ከንቱ ገበርኩምዎ ኣቱም ግቡዛት ኢሉ ተዛረቦ ማለት እዩ ስለዚ እዚ ምስኡ ክኸይድ ክእል እዩ ምክንያቱ እቲ ናይ ብሓቂ እንድሕር ሪኢኹሞ እቲ ታሪክ ካልኦት ዝገለፆ እውን ኣሎ ካልኦት ሕጂ ንኣብነት እዞም ቴዎሎጂያን ናይ ሃይማኖት ናይ ስነ መለኮት ተማሃሩ ሰባት ኣብ መፅሓፍ ቅዱስ ብሕልፊ ኣብዚ ናይ ስቕለት ናይ ሞት ዝበሃል ዓበይቲ ነገራት እዮም ተፅሒፎም ዘለዉ ግን ኣይቀበልዎን እዮም እዚ ናይ ቴዎሎጂያን ገለ በታ ቸርች እንታይ እዛ ቸርች እዚኣ በቲ ናታ ተሓሳስባ እቶም ናቶም ዝመሃርዎም እዮም ዝቕበሉ ኣብኩ ከምኡ ክኸውን ኣለዎ ማለት እዩ ድሕር ንዓ ኣሚንካ ንሳት መርሓካታ ቸርች ካልኦት ግን መፅሓፍቲ ገልቢጦም ዝረኣዩ ከዓ ናቶም ዝተዛረብዎ ክዛረቡ እንከሎ ይግርም እዩ ክሳብ ኢየሱስ ቀዳማይ ነገር ኣብ መፅሓፍ ቅዱስ መሰረት እዮም ንሳቶም ዝዛረቡ ኣብ ዮሃንስ ራእይ ማለት እዩ 11:8 ኣብ ናይ ኪንግ ጀምስ ቨርዥን ንረኽቦ እዚ ሬሳታቶም ከዓ ኣብ ኣደባባይ እታ ጎይትኦም እተሰቐለላ ንመንፈሳዊ ሓሳብ ከዓ ሶዶምን ግብፅን እትበሃል ዓባይ ከተማ ክተርፊ ይብል ሕጂ እዚኦም እንታይ ኢሎም ካብኣቶም ምናልባት መን ሽሙ ሓደ መፅሓፍ ዝፀሓፈሎ እዚ ናይ ዴድ ሲ ስክሮል ዝብል ምናልባት ምሳይ የብለይን ሕጂ እቲ ሽሙ እዚ ሕጂ ንገዛ እርሶ ካብቲ ተዛረቦ እንታይ እዩ ኢየሱስ ይብል ኣብ ግብፂ ሞይቱ እዩ ዝብል ምክንያቱ እዛ ጥቕሲ እዚኣ ትብል ሬሳታቶም ከዓ ኣብታ ኣደባባይ እታ ጎይትኦም እተሰቐለላ ሕጂ ንየሱስ ተሰቐለላ እንድሕር ኮይኑ ንመንፈሳዊ ሓሳብ ከዓ ሶዶምን ግብፅን እትበሃል ዓባይ ከተማ ኢልዋ ከመይ ገይረኣ እሱ ተሰቐለላ ዓባይ ከተማ ግብፂ ትኸውን ሶዶምን ግብፂ ትበሃል ኢሉ ስለዚ ኢየሱስ ዝሞተሉ ቦታ እውን ግልፂ ይኮነን ይብል በቲ መሰረት መፅሓፍ ዝፀሓፍዎ ስኒ ግልፂ ይኮነን ኢሉ ይዛረብ ማለት እዩ እዚ ጆን ጊል ዝበሃል ማለት እዩ ጆን ጊል ዝበሃል እዚ ግሬት ሲቲ ኣብ ዝብል እውን ዝፀሓፎ ማለት እዩ ሕጂ እታ ግሬት ሲቲ ኢልዋ ዘሎ ስኒ ነታ ዓባይ ከተማ ተባሂላ ዘላ እሱ ሞይቱ ተሰቒልላ ትበሃል ዓዲ እውን እዚኣ
ስለዚ ኣበይ ከም ተሰቐለ እውን ይብል ብትኽክል ኣይተገለጸን ማለት እዩ ኦኬ ስለዚ ካልእ ከዓ እንታይ ይብል ኣብ ናይ ማቴዎስ ማለት እዩ ኣምላኽ ብመሰረቱ ፈጣሪ ናይ ሰብ እንተኣሽሙ ይፈቱ ኣይደልይን እዩ ሰብሲ በጃ ክሓልፍ ከምዚ ቁርባን ዝበሃል ወይ ከዓ ገሊኡ ሕጂኹም እዮም ዝብሉ እኮ ቀደምሲ ቁርባን እንታይ ነይሩ በጊዕ ሓሪዶም ድዮም ገለ የተዓርቁ ነይሮም ሕጂ ግን ኢየሱስ መፂኡ ተዓሪቕና ከም በጊዕ ገይሮሞ ማለት ብኸም እዮም ከዓ በጊዕ ገንሸል ዝብልዎ ማለት እዩ ናብ በጊዕ ተኣሽሙ ዝወሰድዎ ነገር ግን ፈጣሪ ፈፂሙ ኣይፈቱን እዩ እዚ ናይ ከምዚ ዓይነት ማለት እዩ ሰብ ከማን ቅድሚ ሕጂ እውን ካልኦት ህዝብታት ነይሮም ንፈጣሪ ክሕጉስ ኢሎም ናይ ሰብ መስዋእቲ ይገብሩ ነይሮም ግን ኣይደልዮን እዩ ንዑ ነይሩ ንኣብነት ማቴዎስ 9:13 እንታይ ይብል ኣነ ሓጥኣን እምበር ጻድቃን ክጽውዕ ኣይመጻእኩ እሞ ምሕረት ትፈቱ መስዋእቲ ኣይኮነን ምሕረት ትፈቱ መስዋእቲ ኣይኮነን ዝብል እንታይ ምዃኑ ኪዱ ተማሃሩ ይብሎም ምሕረት እዩ ዝፈቱ ፈጣሪ በር መስዋእቲ ይኮነን ብኻልእ ገይሩ ሰዊኡ ነቲ ናትካ ሓጢኣት ከልሕን ከብል ደይኮነ እንታይ ደኣ ምሕረት እዩ ዝፈቱ ንዓሳኻ ክትምለስ እሞ ክትመሓር እዩ ዝደልየልካ እንታይ ከም ዝኾነ ኪዱ ተማሃሩ ኢሉ ዝገለጸሎ ማለት እዩ ግናኸ ምሕረት እፈቱ መስዋእቲ ኣይኮነን ዝበሎ ማለት እዩ ሕጂ ኢየሱስ በዓሉ እቲ ዝመጻሉ ጉዳይ ክገልጽ እንከሎ ንሱ ድማ ኣነ ምእንቲ እዚአ መጽየ ዘለኹ እሞ ኣብ ካልእ ኣብ ዝቐረበ ዓድታትን ኣብኡ ክሰብኽ ንዑናይ ንኺድ በሎም ኢየሱስ ኣብ ማሪቆስ 1:38 ንኽሰብኽ ይመጽ እዩ ንኽቕተል ንደቂ ሰባት ከልሕን ኢሉ ዘይኮነ ንኽሰብኽ ንስብከት እዩ መጽእ ነዚ እየ መጽእ ዝብል ነዚ እየ መጽእ ንሱ ድማ ምእንቲ እዚአ ወጽየ ዘለኹ ንዑናይ ንስበኽ ንስብከት እዩ ብስራት ኣብ ካልኡን ሉቃስ 4:43 ገሊፅዎ ዘሎ ንሱ ግና ስለዚ እየ እተለኣኽኩ ብላ ኣሎ ካብ መን እዩ ተላኢኹ ካብ ፈጣሪ ተላኢኹ እቲ ዝለኣኸኒ ኢሉ ንገልጽ እዩ እሞ ንኻልኦት ዓድታትን ድማ ብስራት ኣምላኽ ከበስረለን ወይ ክሰብከን ይግባአኒ ይብሎም ንስብከት ኢሉ ዝመፀ ምዃኑ እቲ ናቱ ኣመፃፃዕ ዕላማ ከምዚ ዝብልዎ ሳቶም ንዓና ከልሕን ኢሉ ገለ ኢሎም ካብ ጓልጓልካ ኢሎም ገለ ብዙሕ ነገር ዝዛረቡ ደይኮነስ እንታይ ደኣ ንሱ እንታይ ዝብል ዘሎ ንዑናይ ኣነ ነዚ እተለኣኽኩ መን ኢልኢኹ ኣምላኽ ልኢኹ ተላኢኹ እዩ መፅዩ እንታይ ዓይነት ተልእኾ ክገብር መፅዩ ንኻልኦት ዓድታት ድማ ብስራት መንግስቲ ኣምላኽ ክሰብከለን ይግባአኒ ይብሎም ብስራት ኣምላኽ ክሰብኽ ይመፅዩ ብስራት ማለት እዩ ሙበሽር ማለት ኳይ ሙበሽረን ኣብ ቁርኣን እንታይ ይብሎ ሙበሽር ማለት እንታይ ብስራት ዝህብ ማለት እዩ ብስራት መንግስቲ ኣምላኽ ስለዚ ኣብዚታት ሕጂ ክንሪኦ ይግባእ ማለት እዩ ብምሉእ እቲ ናይ ተሰቒሉ ኢሉ ኣይተሰቐለን ዝብል ብሓንቲ ቀንጨብ ኣቢልካ ኖ ምእንታና እንዲ ከምዚ ኢሉ ደይኮነስኒ ብምሉኡ እቲ ምስኡ ዝተኣሳሰር ዝኾነ ነገራት ሒዝካ ኣብ ሓደ ውሳነ ክትበፅሕ ይግባእ ማለት እዩ ብኸምኡ እዮም ከኣሳቶም ዘይኣመኑ እቶም ሃዋርያት እውን ኣይኣመኑዎን ኣይፈልጥዎን እዮም ነዚ ጉዳይ እዚ ምስ ረኣይዎ ሰገዱሉ ገሊኦም ግና ተወላወሉ ይብል ኣብ ማቴዎስ 28:17 ገሊኦም ሰጊዶምሉ ገሊኦም ከዓ ስግዳን ኦፍኮርስ ስግዳን ሕጂ ናይ ኣምልኾ ስግዳን ኣይኮነን እዚ እንታይ ዳ ሰይጣን እውን ከምኡ ስገደለ ኢልዎ እዩ ኣብ ካልእ ቦታታት እውን ዝሰገዱ ብዙሓት ትረኽቦም ኢኻ ስግዳን ዝብል ጉዳይ ናይ ኣምልኾ ንፈጣሪ ዝግባእ ኣሎ ከምኡ ንሰብ ይሰግዱ ምስጋድ ማለት ናይ ክብረት ስግዳን ይበሃል እዚ ሓታ ኣብ ቁርኣን ባዕሉ ዘኪርዎ ኣሎ ኣላህ ስብሓነ ወተዓላ وإذ قال ربك للملائكة إني جاعل في الأرض خليفة إلو مسبلة مالتي شيطان انتايلو ونتم كالوت كلهم اسجدوا مسيلهم سجدة بهالذي مسجد بهالمالتي نتي أنا سرح كوز هنا أدم سجود يلو أبزجبره أبززارو بس إذا سجدان زي حجي نتم ملائكة زعزم ناي أملوخو سجدان زي كونس ناي كبرت سجدان ስለዚ ኣብዚ ኸኣቶም ካልኦት ሰጊዶም ብሉ ገሊኦም ግና ተወላወሉ ምክንያቱ በዓል ኢየሱስ እውን ነቲ ኩሉ ዘፍጠሮ ኣብ ትሕቲኡ ክግዛእ ምዃኑ ዝረብ እዩ ሰግደሉ እዩ ማለት እዩ ምግዛእ ማለት ሓደ እቲ ስርዓታት ናይ ምግዛእ ምስጋድ ሓደ ካብኡ እዩ
ስለዚ ድሕሪኡ ነቶም 11 ኣብ ማኣዲ ተቐሚጦም ከለዉ ተጋህደ ዝበልዎ ዓንተ ወይን ድሕሪ ኢናዮ ካብቲ ትርልብዎም ዘሎ ፎሚሉ ማሪቆስ 16:14 እውን ገሊፅዎ ዘሎ እቲ ዕሽነት ከም ዝኾነ እውን ኣይኣመኑን ዝብል ዘሎ ሉቃስ 24:11 እዚ ኩሉ ብምሉኡ እንታይ የርእየና እቶም ሃዋርያት ዝፈልጥዎ ነገር ከም ዘይነበረ የርእየና ማለት እዩ ምክንያቱ ክረኽቦ እውን ኣይክእሉን እዮም መን ይረኺቦን ኢየሱስ ክረኽቦ ኣይክእሉን እዮም እቶም ሃዋርያት እውን ነዚ ስለ ዝፈልጡ ክኸውን ይኽእል እዩ ንየሱስ ክረኽቦ ዝኽእል የለን ክሕዞ ዝኽእል ስለዘየለ ንሳቶም እኮ መጀመርያ ኣብቲ ታሪክ ናቱ እንድሕር ሪኢኹም ሴፍ ዓድጉ ኢልዎም ሴፎም ዓዲጎም ሓንቲ ሴፍ ረኺብና ኣለና ተኣክል እያ ድሓነ ኢልዎም ክዳንኩም ክዳን ማለት ክዳኑ ሸይጡ ንሴፍ ዓድግ ኢሉ ንኽዋጋእ ይሓሲቡ ነይሩ ድሓር እቶም ካልኦት እውን እቶም ፀሓፍቲ እውን ምስ መፁ ባዕላቶም ካብቶም ሃዋርያት ሓደ ነቲ ንሓደ እውን ቀቲሉ ደይኮነስ እዝኑ ቆሪፅዎ እዩ እዝኑ ቆሪፅዎ ሕጂ እቲ እንተኣሽሙ ዝነበረ ብደይ ትእዛዝ ናይ የሱስ ማለት እዩ ማለት ህረም ከይበሎ ገለ ከይበሎ ከሎ ቀጥታ መፂኡ ተካቢልዎ ርእሱ ቆሪፅዎ ስለምንታይ ተቆርፅ ኢሎ መን ኢልካ ስለዚ ብሴፍ ዝህረሙ ብሴፍ እዮም ዝውቅዑ ሕጂ ግን ወቂዕካ ማለት እዩ ሓንቲ ነገር ዘየለ እስኻ ባዕልኻ ወቂዕካ ከይጀመሩ ከይበሉ እስኻ ዓመፀኛ ክትከውን ኢኻ ማለት እዩ ስለዚ ሕጂ ኣብዚ ግዜ እዚ እቲ ናቱ ፕላን ክቕይር ይኽእል እዩ ናቱ ፕላን ካብዚኣ ተቐይራ ምክንያቱ ካብኡ ንኒውሳቶም ከይዶም ማለት እዩ ስለዚ እቲ ኣብ 7:33 ዮሃንስ እንታይ ይብል ስለዚ የሱስ ግን ኣብ ቁሩብ ዘመን ምሳኻትኩም እየ ናብቲ ዝለኣኸኒ ከዓ ክኸይድ እየ ክደልዩኒ ኣይትረኽቡንን ኢኹም ነቶም ነቲ መን ይዛረቦም ዘሎ ነቶም ይሁዳውያን ንይሁዳውያን ይዛረቦም ዘሎ ክደልዩኒ ኣይትረኽቡንን ኢኹም ናብቲ ኣነ ዘለኽዎ ከዓ ንስኻትኩም ክትመፁ ኣይኮነልኩምን እዩ በሎም ስለዚ ኣይሁድ እንታይ ኢሎም ንሕና ክንረኽቦ ዘይኮነልናስ እዚ ናበይ ክኸይድ ኮን ሓሊኑ እዩ ናብቶም ኣብ ሃገር ፅርኢ ፋሕ ኢሎም ዘለዉ ደኾን ክኸይድ እዩ እሞ ነቶም ፅርኣውያን ከምህር ሓሲቡ ኮይኑ ከምህር እዮም ዝብሉ ወላሳቶም እውን የምህር ስለ ዝነበረ ክደልዩኒ ኣይትረኽቡንን ኢኹም ናብቲ ኣነ ዘለኽዎ ክትመፁ ድማ ኣይኮነልኩም እዩ ዝብሎ ቃል እንታይ እዩ ተባሃሉ ሳቶም ንገዛ ርእሶም ገሪሞም ናበይ ክኸይድ ደልዩ ዳ ከምኡ ዝብለና ዘሎ ንሶም ዝሓስብዎ ዘሎ ናይ ጂኦግራፊ ተሓሳስባ ናብ ዓዲ ከምዚ ድዩ ናብቶም ፅርኣውያን ዲ ኸይድ ናበይ ናይ መሬት ይኸይድ እዮም ዝብሉ ዘለዉ ነገር ግን ንሱ ዝዛረቦም ዘሎ ግን እቲ ናይ ምኻድ እሱ እንታይ እዩ ዝብሎም ዘሎ ናብቲ ዝለኣኸኒ እዩ ዝብሎም ዘሎ ናብ ከምዚ ዓዲ ይኮነን ንቁሩብ ዘመን ምሳኹም ኣለኹ ናብቲ ዝለኣኸኒ ከዓ ክኸይድ እየ ዝለኣኾ መን እዩ ኣብ ፅርያ ድዩ ዘሎ ኣብታ ፅርያ ትበሃል ዓዲ ኣብቶም ፅርኣውያን ዝበሃል ዓዲ ድዩ ዘሎ እቲ ዝለኣኹ ኣይኮነን ኣብ ላዕሊ ብሰማይ ኣቦኹም ኣብ ሰማይ ዘሎ እዩ ተዛሪቡ ስለዚ ንሱ ንሰማይ ዝዓርግ ምዃኑ ይዛረብ ኣሎ ክደልዩኒ ኢኹም ኣይትረኽቡን ኢኹም ናብቲ ዝለኣኸኒ ከዓ ክኸይድ እየ ክደልዩኒ ኣይትረኽቡን ኢኹም ናብቲ ኣነ ዘለኽዎ ከዓ ንስኻትኩም ክትመፁ ኣይኮነልኩምን ኢሉ ኦፍኮርስ ክመፁ ይክእሉን እዮም ናብ ፅርያ እንተትኸውን ነይሮም ኮ መኸዱ ነይሮም ስለዚ እዚ ሕጂ ኩሉ እንድሕር ርኢናዮ ኣብ ዮሃንስ 7:33 ፍጹም ክረኽብዎ ከም ዘይክእሉ ኣብዚ ገሊጹ ኣሎ ማለት እዩ ስለዚ ሕጂ ናይ ሎማዓልቲ እንታይ ርኢና እቲ ጉዳይ ናይ ሃዋርያት ዓይኒ ምስክር ዘይነበሩ ምዃኑን ኢየሱስ ከዓ ክረኽቦ ዘይክእሉ ምዃኑን ተዛረበሉ እዩ ነይሩ ዝመፅእ ዘሎ ግዜ እውን ተመሳሳሊ ክንቅፅሎ ኢና ማለት እዩ እዚ ኢንሻአላህ ኩሉ ግዜ ኣብዚ ግዜ እዚ ማለት እዩ ሓሙስ ሰዓት 4 እያ ትጅምር ቅድሚ ሕጂ 5 ነይራ ግን ሕጂ ሰዓት 4 ክሳብ 5 ኩሉ ግዜ ኣለኹ ማለት እዩ ኣብዚ ወሰላሙ ዓለይኩም ወራህመቱላሂ ወበረካቱ ይቐኒየለይ
في نعيم الآيات نرتاد لنحفظها الحلقا